أبرحكم كربان كونكم نز channel تكاتول زلهم سلام طيب صحكم النابلكو نلوم معلت ما كم تلمود نايس سومناوي فوركس ماركت أناليسيس حيزة مسئلة كسام مودات هذا ما مكتالكم بأخبرات يعدم لو معتي أزيوم بلوس أزخونو ناي فوركس أناليسيس سامرايز جيري سففا بلا عزيوم مسئلة كسام مودات هذا ما حبيرنا نقعد أبناي فاندامنتال زملكات بزوح زمس دلو سومون أقداس زغونة زينة تاتيبلنا أتيز عبي عالمنا عبلي لزولة زينة ناي كلتا حرامز بأسي مالتيو ناي دونالد ترامب كومون ناي إيلون ماسك إز زينة زي داتا قادة دايز خيزلو حجون تعيزلنا خمسي next week أبقمت الداتا مالتيو مهنياتو لو معانتي دونالد ترامب نو إيلون ماسك نو ديموكرات نو توم ناتو أنصار نعوم كحجز ندعر جميرو وين عم فاند خجبر ندعر جميرو أزيو زخبده ساعبين كركبي ويدما زخبده جبر ملسخ نهبينا بزبل حداد زخنة مجلسيات كهبو إلى اللو مالتي تناعتهم بأسي مور داتا قاعدة دايز غيزلو كل يوم دما كم وسنتي أبتي إيكونومي زلو سبات كم مخانم متن أب فوركس ماركت كومون فاينانشال وورلد دما قالت سلوا كجد في قلي مالتي سلزي نسو أندات خاتلنا كومون أمونغو يوكرين راشا نزلون لو معتي راشا يوكرين دبداب بمقبرة دونالد ترامب دما دارغانتي زغبرو دبداب كم زدغفو يغليش زلو مالتي مغنياتو كلم حجي زغبرو نسومين بعلم نخدب دبوم وي دما كوينات نخغبر زغبرو زلو بمبالو معلت مجلس يبلو እዚኦም ኣብቲ ጂኦፖለቲክስ ነቲ ሓፈሻዊ ንድመት ዘሎ ሰሙን ማርኬትና ክፀልው ዝኽእሉ ዜናታት እዮም ዘለዉ ማለት እዩ ቀፂልና ድማ ኣብ ቴክኒካል ንኽድ ቴክኒካል ክንመፅእ ከለና ከምዚ ንሪኦ ዘለና ብዝሓለፈ ሰሙን ናይ ዶላር ኢንዴክስ ወይ ድማ DXY ቁሩብ ሙሉእ ብሙሉእ ኣብ ናይ ሪጀክሽን ወይ ድማ ናይ ስታርት ናይ ቡሊሽ ስታርት ኢና ንርኢ ዘለና ማለት እዩ ስለዚ ዶላር ኢንዴክስ 99.3 ስትራክቸር ዝንድሕር ብሬክ ገይርዎ ብምልኦም ቶም ሜጀር ካረንሲ ድማ ሾርት ናይ ምኻድ ተኽእሎ ክህልዎም እዩ ማለት እዩ ስለዚ 99.3 ብሬክ ኣውት ናይ DXY ኦል ደ ዌይ ክሳብ 100.5 ክሳብ ኣብዚ ማርኬትና ክወፅእ ይኽእል እዩ ስለዚ እዚኣ ቦታ እዚኣ ኣዝያ ኣገዳሲት ማርኬት ስትራክቸር ኣቂማትልና ኣላ ነዚኣ እናተኻተልና ክንከይድ ኢና ማለት እዩ ብኻልእ ድማ ሜይቢ ማርኬት ነዚ ሪጀክሽን እንድሕር ገይሩልና ድማ ሴል ኦፍ ክኸይድ ይኽእል እዩ ስለዚ እታ ቀንዲ ቦታና ኣብ ዶላር ኢንዴክስ 99.3 ብሬክ ኣውት እያ ማለት እዩ እሱ ከምዚ ኢሉ እንከሎ ኣብ ጂዩ እንድሕር መፂና ድማ GBP USD ኣብ መወዳእታ ሰዓታት ናይዚ ዝሓለፈ ሰሙን እንድሕር ርኢናዮ GBP USD ሙሉእ ብሬክ ኣውት ናይ ስትራክቸር ከምኡውን ናይ ትረንድ ንርኢ ኣለና ስለዚ above 1.3542 ናይዚ ስትራክቸር ዝብሬክ ኣውት ናይዚ ስትራክቸር ዝብሬክ ኣውት ባይ ፖዚሽን ክርኢ ንኽእል ኢና ማለት እዩ 1.3542 እንተዘይኮይኑ ግን ፕራይስ ንእሽተይ ፑሽ ነዚ ኤርያ እዚ ክትመልኣልና ትኽእል እያ ካብዚ ድማ ሴል ኦፍ ኦል ደ ዌይ ክሳብ 1.34200 ክሳብ ኣብዚ ኤርያ እዚ ሴል ናይ ምውራድ ተኽእሎ ክህልዎ እዩ ማለት እዩ ሶ ብፍላይ DXY ወይ ትክሪኦ ፅናሕና ናይ ሓፈሻው ናይ ዶላር ኣካይዳ እንድሕር ቡሊሽ መፅኡ እዚኣ ኣሰት እዚኣ ኦል ደ ዌይ ክሳብ ኣብዚ ናይ ምውራድ ተኽእሎ ክህልወና እዩ ስለዚ እዚኣ ናይ ሴል ዞንና ህና 1.3542 ፎር ኣወር ታይም ፍሬም ክሎጀር ድማ ባይ ፖዚሽን ክንርኢ ኢና ማለት ስለዚ GBP USD ብከምዚኣ መንገዲ ንከዳዳላ ከዚልና ንሪኦ GJ ወይ ድማ GBP GPY ኣብ ኣዝዩ ኣገዳሲ ዝኾነ ኤርያ ቫልዩ መፂልና ኣሎ ስለዚ ናይ 196.5 ኤርያ ናይዚ ብሬክ ኣውት 196.3 ከባቢ ማለት እዩ ናይዚ ብሬክ ኣውት ባይ ፖዚሽን ክርኢ ንኽእል ኢና ማለት እዩ ግን ፕራይስ ኣብዚ እንድሕር ርኢናዮ ሙሉእ ሪጀክሽን ኣብ ድሕር ርኢናዮ ድማ ሙሉእ ሪጀክሽን ሕጂ ዝኾነ ኮንፈርሜሽን ካንድል ፎርም ይገበረትልና ቢሪሽ ኮንፈርሜሽን ድሕር ሂባትና ግን ስቶፕ ሎስ ናህና ብልዕሊ እዚ ቦታ እዚ ጌርና ሴል ፖዚሽን ክርኢ ንኽእል ኢና ማለት እዩ ነዚ እንድሕር ብሬክ ገይርልና ድማ ኦል ደ ዌይ ኮንቲኒሽን ንላዕሊ ቡልሽ ናይ ምኻድ ተኽእሎ ክህልዋ እዩ ስለዚ GBP GPY ድማ ብከምዚ መንገዲ ኣዝያ ብልፅቲ ሰጣብ ኣላትና ቀፂልና ንሪኦ USD CAD USD CHF ድማ أزيو بلوز زخونة area of value form جرات لنا لذا أسد زيادة ما price
0.8248 ናይዚኣ ስትራክቸር እዚኣ ብሬክ ቡሊሽ ኮንፈርሜሽን እንድሕር ረኺብና ስቶፕ ሎስ ናና ቢለው ጌርና ባይ ክንርኢ ንኽእል ኢና እዚኣ ግን ዳይረክት ፖዚቲቭ ኮሪሌሽን ምስ DXY ስለ ዘለዋ ንዓ እናተኸታተልናያ ክንከይድ ንኽእል ኢና ማለት እዩ 0.8248 ናይዚኣ ብሬክ ኣውት ስትሬት ኣዌይ ባይ ክንሕዝ ንኽእል ኢና ኣዝያ ብልፅቲ ሰጣብ ኣላትና እዚኣ ካልእ ዩሮ ዩኤስዲ ድማ ልክዕ ከምታ ናይ GBP USD ሲሚላር ዝኾነ ኣካይዳ እዩ ዘለዎን ስለዚ ፕራይስ ሙሉእ ብሬክ ጌርልና ኣሎ ሪቴስት ይገብረልና ኣሎ ብሪሽ ኮንፈርሜሽን እንድሕር ረኺብና ድማ ሾርት ፖዚሽን ክንብል ንኽእል ኢና ክሳብ 1.12 እዚኣ ኣሰት እዚኣ ድማ መንፃሩ ልክዕ ከምታ ናይ GBP USD ክንሪኣ ፀናሕና ፕራይስ ሙሉእ ብሙሉእ እንድሕር ኣባብ ናይዚ ዞን ዝዓፅያትልና ናይ 1.1408 ማለት እዩ ናይዚኣ ስትራክቸር እዚኣ ኣባብ እንተዓፅያ እዚኣ ስቶፕ ሃንድ ኮይና ኣላ ማለት እዩ ኦል ደ ዌይ ቡሊሽ ናይ ምኻድ ተኽእሎ ክህልወና እዩ ስለዚ እዚኣ እውን ከምዚኣ ጌርና ማርክ ንግበራ ፕራይስ if it close above ከምዚ ካይዳ እዚ ክትበና ትኽእል እያ ማለት እዩ ስለዚ ፅቡቅ ጌርና ብዘላቶ ማርክ ጌርና ንከታተላ ዩሮ USD ቀፂልና ንሪኦ USD ካድ ዳርጋ ብምሎም ከም ዝበልና ኣብ ዶላር ኣካይዳ እዮም ዝምርኮሱ ማለት እዩ ኩሎም እቶም ሰጣብ USD ካድ ድማ ድሕሪ ሙሉእ ናይ ማርኬት አኩሚሌሽን ሙሉእ ማርኬት አኩሚሌሽን አት ደ ሴም ታይም ሙሉእ ቤሪሽ ትረንድ ብሬክ አውት ኮይኑሎ ብድሕሪ ድማ ቡሊሽ ኮንፈርሜሽን ካንድል ፎርም ጌርልና ኣሎ ማርኬት ሪቴስት ጌርልና ኣሎ ስለዚ ቡሊሽ ካንድል እንድሕር ፎርም ጌርልና ኣብዚ ድማ ማርኬትና ባይ ናይ ምኻድ ተኽእሎ ክህልዎ እዩ ስለዚ ፕራይስ ስቶፕ ሎስ ናና ጌርና ባይ ክንርኢና ማለት እዩ ብሓፈሹ እዚኦም ኣካይዳ እዚኦም ግን ኣብ ናይ DXY ወይ ድማ ናይ ዶላር ፐርፎርማንስ ወይ ናይ ዶላር ብቕዓት እዮም ዝምርኮሱ ማለት እዩ ንዓ ፅቡቅ ጌርና ምክትታል ከተድልየና እያ ማለት እዩ ቀፂልና ንሪኦ ኣሰት ሚስተር ጎልድ እዩ ጎልድ ድሕሪናያ ዳርጋ ብናይ ሃየር ታይም ፍሬም እውን ፕራይስ ሙሉእ ባይ ፎርም ክገብር ኣይከኣለን ኣሎ ማለት እዩ ከምዚ ንሪኦ ዘለና ካብዚ ጀሚሩ ፕራይስ ሎወር ሎው ሲ ፎርም ዝገብረልና ዘሎ ማለት እዩ ኢፍ ዊ ሲ ሕጂ ድማ ኣብዚ ኣዝዩ ብሉፅ ዝኾነ ኤሪያ ኦፍ ቫልዩ ፎርም ጌርልና ኣሎ ክሊርሊ ክንሪኦ ንኽእል ኢና ኣብዚ ናይ ሃየር ታይም ፍሬም ፕራይስ ሙሉእ ብሙሉእ ኣገዳሲ ዝኾነ ኤሪያ ኦፍ ቫልዩ ፎርም ጌርልና ኣሎ ኣብዚ ናይ ፍራይደይ ዝነበረ ምስ ናይ ናን ፋርም ፔይሮል ምስ NFP ተደሚሩ ድማ እዚ ኣሰት እዚ ሙሉእ ብሙሉእ ሴል ኦፍ ንሪኦ ኣለና ሕጂ እንታይ ክንገብር ኢና ክሊር ዝኾነ ናይ ጎልድ 3345 እዚኣ ስትራክቸር እዚኣ ብሬክ ሳብ ዘይገበረትልና ብዙሕ ባይ ኣይክንብል ኢና ማለት እዩ ናይዚኣ ብሬክ ኣውት ግን ፕራይስ ኦል ደ ዌይ ባይ ክኸይድ ይኽእል 3345 ተዘይኮይኑ ግን ፕራይስ ንእሽተይ ፑሽ ናብዚ ኤርያ ዝገብረልና ይኽእል እዩ ካብዚ ድማ ስቶፕ ሎስ ናና ኣባብ ጌርና ሾርት ፖዚሽን ክርኢና ማለት እዩ ብካልእ መንገዲ ድማ እዚ ፕራይስ እዚ ዝኾነ ሪትሬስመንት ከይሃበና ኣብ ማርኬት ኦፐን ናይ ማንደይ ስትሬት ኣዌይ ነዚኣ ጋብ እዚኣ ፊል ክገብራይ ኣብዚ እንድሕር ቡሊሽ ኮንፈርሜሽን ካንድል ፎርም ጌርና ድማ ስቶፕ ሎስ ናህና ጌርና ባይ ፖዚሽን ክርኢ ንኽእል ኢና ስለዚ 3345 እዚኣ ኤርያ እዚኣ ናይ ባይ ናህና ሓንሳብ ፕራይስ ሪትሬስ ገይሩ ነዚኣ እንድሕር ሴል ሂብና ድማ ቀዳማይ ታርጌትና ክሳብ ኣብዚ 3285 ብሬክ እንድሕር ኮይኑ ድማ ዳስ ኢንድ ኦፍ ጎልድ all the way price ናብ 3120 ናብዚኣ ክትወርድ እያ ማለት እዩ ስለዚ ጎልድ one of the best trading ideas ክትከውን እያ ማለት ናይ ዝመፅእ ዘሎ ሰሙን ብከምዚኣ ጌርና ማርክ ንግበራ ብከምዚኣ ጌርና ንከታተላ በዛ ሕጂ ዘላታ ግን ብዝኾነ መንገዲ 3345 ብሬክ የገበረት ብዝኾነ ባይ ፖዚሽን ከይንኣቱ ማለት 3345 ብሬክ ኣውት ግን all the way ቡሊሽ ክትወልድ ትኽእል እያ ስለዚ ፕራይስ ንእሽተይ ፑሽ ናብዚኣ ድሕሪ ቡሊሽ እንድሕር ሂብና ድማ ስቶፕ ሎስ ናህና ኣብዚኣ ጌርና ባይ ፖዚሽን ክርኢና ኣዝያ ብልፅቲ ሰታብያ ዘላትና ከምዚኣ ጌርና ማርክ ንግበራ ጎልድ ካልእ ንሪኦ ኣሰት BTC ወይ ድማ ቢትኮይን ቢትኮይን ከምቲ ቀዲምና ዝበልናዮ ማለት እዩ ምስቲ ናይ በዓል ዶናልድ ትራምፕ ዝነበረ ስፒች ናይ ዝሓለፈ ሰሙን ናቶም ዝነበረ ባእሲ ይኹን ዋላ እውን ካልእ ተደሚርዎ ኣዝዩ ኣግረሲቭ ዝኾነ ቢሪሽነስ ክንርኢ ኢና ማለት እዩ ኣብዚ ናይ መወዳእታ ሰዓታት ናይ ፍራይደይ ግን ፕራይስ ሙሉእ ብሙሉእ ሪትሬስመንት ወይ ድማ ሪካቨሪ ይገብር ኣሎ ሕጂ ኣዝዩ ብሉፅ ዝኾነ ማርኬት ስትራክቸር ፎርም ጌርልና ኣሎ ስለዚ ብዝኾነ መንገዲ
106 we can say نايزي structure 105.9 almost 106 نايزي structures breakout all the way by position كرينا بنصار دما برايس ندحر كابز rejection هيبنا دما sell position كخيدي يخيدي سلازي بحفشاتهم still market is abnai buy scenario يزلو سلازي 105.9 كباب مالتي buy position مالسنا كرن خلينا all the way دما برايس نابزي 110 تغلدن ناي موسى تغلو كله مالتي أبسي جنازي نغنبل زقددنا دلو abnai بيتكوين أبزن دحرينيا ملو market rejection كلا نجر دما ملو market structure في الأبنر لنا مالتي so there is potentially ولون price نشتي push نابزن تمسه ولا نابزن دحر pull back جيرلنا بدحري قلنا is breakout all the way is a gap is a field خوني سبب جانا يمسا زلا على تقوله كهلو أي مالتي بيتكوين sell 104 area break يجبر sell بزح انت زي برنا تمراسي مالتي هذا break out 104 بريك اوت جن سيل بوزيشن كنا اتون خلينا دفيرنا مالتي 104 بريك يجبر جن ستيل ماركت از بول هولد ስለዚህ نزدمس زلو سومون كزيانين حزين مس يزلو اسيتس مالتي GBP USD GBP GPY USD CAD USD CHF Euro USD Gold and Bitcoin ازيوم بولسات يمزلو ككلهم حادث سيتاب كلتا سيتاب ريدو خونلنا مالتي ريسك مانجمنت ناجرنا نزيوم تريد زيوم نكاتلهم استرافه بخالي فيديو بخالي تخصو كساب زمن لساكم سسنايو باي باي